ኣነ ሰራዊት ኤርትራ ዶብ ሰጊሩ ንኢትዮጵያ ክኣቱ ይደሊ እየ። ሰራዊት ትግራይ ኢትዮጵያ እውን ዶብ ሰጊሩ ክመፀኒ ይደሊ እየ። እዚኣ ተበልኩስ እንታይ ዘፅልእ ኣለና ኣነ? ኣይምልከተካን እዩ፣ ኣይምልከተካን እዩ። መን ወሃቢ ኣይምልከተካን እዩ እሞ ክንድቕድቆ ኢና ከዓ ፅቡቅ ጌርና ክበልካ። ኣይምልከተካን እዩ። ንስኻሲ ክኣቱን ክወፅእን ሰራዊት ኤርትራ ኣይምልከተካን እዩ። እንታይ ኮይኑ ዘይምልከተኒ? ዘይምልከተካ ኮይኑ። እሞ ንስኹም ዳ ከመይ ገይሩ ይምልከተኩም ዘርእሰናይ? ኣብኡ ዘሎ እዩ ዝምልከቶ፣ ኣብኡ ዘሎ ሃገራዊ ኣትዩ ኣነ ከመይ ጌርካ ዳ ንስኻ ሳፖርት ትገብሮ ኣለኻ ንሰራዊት ኤርትራ? ሰራዊተይ ስለ ዝኾነ፣ ብፃየይ ስለ ዝኾነ። እሞ ኣብ ጌግኡ ጌጋ ክትብሎ ኣይትኽእልን? ኣይብልን እየ። ዓመፀኛ ኢኻ። ዓመፀኛ ኣይኮንኩን። ታንክስ መርወደይ፣ ክብረት ይሃበለይ። ዓመፀኛ ኢኻ፣ ዓመፀኛ። ሰናይ ሓወይ፣ ሓንሳብ ሚኪ፣ ሚኪ፣ ዓመፀኛ ኢኻ ዘርእሰናይ። ዘይናይ ኣቦታትካ፣ ኣቦታትካስ ሓርሸም ተብሎ ዓመፀኛ ኢኻ። ኣነ ሓወይ እዩ፣ ኣብ ዝኣተወ ኣትዩ ተዓዊቱ ክመፀለይ ይደሊ። ንስኻ ንሞትን ቅንጭሕትን ኣንታ ጊደፎ፣ ኣቦታትካ ርሂፆም ዝበልዑ ሰባት እዮም ዓመፀኛ ንሓቂ ዝምስክሩ እዮም። ንሞትን ቅንጭሕትን ኣይትፈርዶን ኢኻ ንስኻ ኣብ ድላይካ ኮንካ፣ ኣነ ግን ሳፖርት ክገብሮ ክእል እየ። ንስኻ ሰራዊት ኤርትራ ናብ ኢትዮጵያ ኣትዩ ዝኾነ ክገብር፣ ሰራዊት ኢትዮጵያ ንኤርትራ ክኣቱ ትኽእል ኣለኻ? ሰራዊት ኤርትራ ተዋጊኡ ክኣትወኒ ይደልን እየ። ሰራዊተይ ግን ናብ ደስ ዝበሎ ይኺድ። ዋቸ፣ እሞ ዝድዳ ከምኡ ዝገብረኩም ዘሎ? ያ፣ እንታይ ንዓኻ ከፍኣካ ሕጂ? እንታይ ከፍኣካ? እንታይ ክትገብር ጌርካ ናብ ሰራዊት ኤርትራ ሰብ ተጥፍእ ኣለኻ፣ ናብ ኢትዮጵያ ኣቲኻ? ናብ ኢትዮጵያ ኣቲኻ፣ መንግስቲ ኢትዮጵያ ፀዊዕዎ ክኸይድ ይኽእል። ዋ፣ እሞ መንግስቲ ኣሜሪካ ፀዊዕዎ ከዓ ኤርትራ ይኣቱ። ናይ ኢትዮጵያ ሰራዊት። ሽዑ ንሪኦ። እንድሕር መንግስቲ ኣሜሪካ ፀዊዕዎ ኢትዮጵያ ንኣሜሪካ ሒዙ ሕጊ ዓለም ዶ 25 ኪሎ ሜትር ካይትብሉና? ዋ፣ እንታይ ገባሪ እስኻ እሞ? እቲ ዝብል እዩ ዝብል እምበር እስኻ። ኣንታ ንስኹም ከ እንታይ ገበርቲ ኢኹም? እንታይ ገበርቲ ኢኹም ንስኹም ከ? ንሕና ስለ ንገብር ዓድና ዘርእሰናይ ኣይትንዓቑ ሰባት። ተቓሊስና ተቓሊስኩም። ሰሪሕና ሰሪሕኩም። ትውዳእ። ኣንታ ኣፍየ፣ ኣፍየ ምንዓቕ ኣይኮነን፣ ምንዓቕ ኣይኮነን። ንሕና ን20 ገለን ዓመት መሬትና ተታሒዙ፣ ህዝብና ተፈናቒሉ፣ መሬትና ተወሪሩ፣ እንታይ ኢልና ዲና? ኢልና እንዲና እሞ ንሕና ዳ ኢልና ንሱ እኳ ኢልና ኢና። ተወዲኣ እሞ ሰራዊትና ኣብ መሬቱ እዩ ዘሎ። ዘርእሰናይ፣ ንሕና ሲ እቲ 20 ዓመት ውዕል ማርከሽን ናይ ኣልጀሪስ ዝገበሮ ሲ ጠንቂ ወያነስ እንታይ ክትገብር ኣብኡ ኮፍ ኢላ 16 ዓድታት ናይ በዚ ናይ ስመጃና ዝነበረ በዚ ናይ ኣኮለጉዛይ ዝነበረ ክወፁ ከሎ ካብ ባድመ እቲ ህዝቢ ዘይወፅእ ኢልና እኳ ተመጒትናዮም ኢና። እዚ ህዝቢ እዚ ተፈናቒሉ ስለምንታይ ዘይትዛረብሉ? ህዝቢ ተፈናቒሉ። ተዛሪብና፣ ተዛሪብና። ዘምፅእ ዘሎ ንሶም ሲ ሰራዊትና ከም ድላዩ ንኢትዮጵያ ይኽድ፣ ሰራዊት ናይ ኢትዮጵያ ከይመፅእ ኢኹም ትብሉ ዘለኹም። ንሕና ግዳይ ሕጂ ዓመት 2 ዓመት ዘይገበረ ከም ድላዮም እንድዮም ገይሮም። ንሶም 20 ገለን ዓመት ህዝብና ተፈናቒሉ ክንደይ ዓድታት ጠፊአን። መን ደኣ ሒዝዎም በሮንቱ በፂሖም? መን ደኣ ሒዝዎም ፋእታ በፂሖም ደኣ ትቕድም? መን ሒዝዎም ደኣ ኣብ መን ሒዝዎም ሰራዊት ናይ ኢትዮጵያ? ሕጊ ሒዝዎም። ንሕና እንታይ ሕጊ ክሕዞም ደኣ? ንሕና መሊስናዮም። ደምና ኣፍሲስና መሊስናዮም። ከመይ ኢላ ናይ ጾሮና፣ ጾሮና ደኣ ከመይ ጌርካ ዘይትከላኸሎም መሬት ጎርጅፎም? መሊስናዮም እንዲና፣ መሊስናዮም፣ ንሕና ኢና መሊስናዮም። እቲ ንብረት ናይ ህዝቢ ወሲዶም ክወስዱ ከለዉ በይ ነርካ? ወሲዶሞ ንብረት፣ ዕድል ኣብ ዝረኸብሉ ከዓ ኣትዮም ንብረት ወሲዶም ሒዞሞ ከይዶም። እንታይ ትዛረብ ኣለኻ ዘርእሰናይ? ጥዕናኻ ኣለኻ? ትግርኛ እዛረብ ኣለኹ። ንሕና መሊስናዮም። ምስ በርትዓና እሞ ሰራዊት ኤርትራ ንኢትዮጵያ ክኣቱ ተፍቅድ፣ ሰራዊት ኢትዮጵያ ንትግራይ፣ ንኤርትራ ክኣቱ ተፅብል ኣላ። ሰራዊት ኤርትራ ንኢትዮጵያ ኣይሰገረን። እሞ ንስኹም ብካልእ መገዲ ሲ ኤርትራ ክትድምሰስ ኢኹም ትደልይዋ ዘለኹም። ኣይድምሰስን። መን ክድምስሳ? ንስኹም ኢኹም ክትድምሰስ። በቃ። ኣይድምሰስን። መን ክድምስሳ? ግበራ ብውሽጢ ዘለኻ ሓንሳብ ግደፈና እባ። ንሕና ንምጉተኩም ኢና ዘለና። ዘርእሰናይ ጸሊእናኩም ኣይንፈልጥ፣ ዋላ ቢልናኩም ንምጉተኩም ኢና ግን ዘለና። ወተሃደር ትግራይ ኮንካ ንኤርትራዊ ክትምጉቶ ኣይትኽእልን ኢኻ። መን ሓላፍነት ሂቡካ? እንታዋይ ኢኻ ንስኻ? እንታዋይ ኢኻ? ትግራዋይ ኮንካ መዓዝ ወተሃደር ትግራይ ኮይነ? መዓዝ ወተሃደር ትግራይ ኮይነ? መዓዝ ወተሃደር ትግራይ ኮይነ? ወተሃደር ትግራይ ኮንካ እንዲኻ ናይ ትግራይ ኮንካ ትምልሰልና ዘለኻ። ትግራዋይ ኮንካ እኮ ኢኻ ትማጎተና ዘለኻ። መዓዝ እየ? ነዞም ተጋሩ እንታይ ኢና ንብሎም ዘለና ግዲ? ንተጋሩ በሎም፣ ጓኖት እዮም። ንዓና ግን ኤርትራዊ ከለኻ ትግራዋይ ኮንካ ትመፀና ኣለኻ። ትግራዋይ ኮንካ ኢኻ ትማጎተና ዘለኻ። ዘርእሰናይ ርእስኻ ሸጥካ ከይትህሉ ተጠራጠር። ኣይሸጠን እየ። ንስኻሲ ትግራዋይ ኮንካ ትማጎተና ኣለኻ። ኤርትራዊ ኮንካ ከማና ትማጎት። ትግራዋይ ኮንካ ኣነ ይብለካ ኣለኹ፣ ቅንዕና በል ናተይ። ሰራዊት ኤርትራ ናብ ትግራይ፣ ናብ ኢትዮጵያ፣ ናብ ትግራይ ክኣቱ ኣይፍቀድን ይብል ኣለኹ። ኣይምልከተካን እዩ። ትግራዋይ ኮንካ ክትዛረብ እሞ ሰራዊት ኢትዮጵያ ናብ ኤርትራ እንተመፂኡ ኣይምልከተኩምን እዩ። ምስ ህዝብኻ ኣብ ኣኼባ ኮንካ ኢኻ ትዛተየሉ እምበር፣ ኣብ ቃልዕ ወፂኻ ዕሱብ ትግራይ ኮንካ ክትዛረብ ኣይምልከተካን እዩ። ስጋኻን ዓፅምኻን ኢኻ ኣሕሊፍካ ትህብ ዘለኻ። ኣይምልከተካን እዩ። ኤርትራዊ ኮንካ ምስ ህዝብኻ ኣብ ዕፁው ኣኼባ ካባኹም ንላዕሊ ዕሱብ ኣሎ ድዩ? ህዝቢ ፅባሕ እንዳመተ እንዳተሰቃየ ፅቡቕ ኣሎ ትብሉ። ኣይንዕሰብን ኢና፣ ኣይንዕሰብን ኢና ንሕና። ንሕና ኤርትራዊ ይዕሰብን እዩ። እሞ ሰራዊት ኤርትራ ፅቡቕ ኣሎ ድዩ? ህዝቢ ኤርትራ ፅቡቕ ኣሎ ድዩ? ፅቡቕ ከም ዘየሎ እሞ በዓል ንስኻ ከለኹም ከመይ ኢሉ ክፅቡቕ? ዋ፣ ንስኻትኩም ትሽጥዎ ኣለኹም። ኣይንሸጦ ኢና፣ ንስኻ እንዲኻ በውራጃ። ጽቡቕ ኣሎ እንዳበልኩም ንስኹም ሸጥዎ ኣለኹም። ብዓሌት በውራጃ ብቀቢላ። ኢሳያስ ባዕሉ ከማን ኢሳያስ፣ ፕረዚደንት ኢሳያስ ኣፈወርቂ ሕማቕ ከም ዘሎ ህዝቢ ኤርትራ፣ ሕማቕ ከም ዘሎ ከተማታት ኤርትራ፣ ሕማቕ ከም ዘሎ ፋብሪካ ኤርትራ ይነግረኩም ንዓኹም። እወ፣ ሕማቕ ከም ዘሎ እንድሕር ነጊሩና፣ ጠንቂ ናይቲ ሕመቕ ኣብዚ ንስኻን ዝኸማኻን ኢኹም ጠንቂ ሕመቑ ተጋድድዎ ዘለኹም። ሕራይ ኣመሓድርዋ፣ ንሕና ንግድፈልኩም ባቃ እቲ ዓዲ። ኣመሓድርዎ ጥራሕ ዘሎ ህዝቢ። ኣይኮነን፣ ይመሓደር እንዲ ዘሎ፣ ንስኻ ደኣ ኣመሓዲርካዮ ዲኻ? ይመሓደር እኮ እዩ ዘሎ። ስለዚ ይመሓደር። እንታይ ክትገብሩ ናብ ትግራይ ሃድም ኣሎ መንእሰይ ሕጂ? እ? እንታይ ክገብር ናብ ትግራይ ሃድም ኣሎ መንእሰይ? ናብ ትግራይ ዝሃድም ዘሎ ንስኹም ሰምሳሮ ተውፅእዎ ኣለኹም። ደደው ኢልኩም ንዓውፃእ ክነምፃእካ ኢና ንኣሜሪካ ንኤሮጳ እንዳበልኩም ደደው ኢልኩም ብፕሪቫት። ኣንታ ኣነ ወዲ ሓወቦይ ሕጂ ብመፅ ማለት ዲኻ ትፈልጥ ኢለ። ምስ ወፀ ጠሊምካዮ። እንታይ ምስ ወፀ ክጠልማ? ኣብ ዓዲ ከሎ ንሓወቦይ ኣመርሕዎ፣ ሰለስተ ግዜ ፈቲኑ ኣመርሕዎ ኢለዮ። ሕጂ ወፂኡ ኣሎ ማለት ዲኻ ትፈልጥ ኢለ። ኣይኮነን፣ ኣይኮነን። ንስኻ ደው ኢልካ ዘይ ወተሃደር ዕድመ ዘይብሉ ውትህድርና ክንደይ ደው ውፃእ እንዶ ክንርእየካ ኢና እንዳበልካ ልቡ ትሃርህሮ ዘለኻ ንስኻ ፀላኢ ኤርትራን ታሪክ ኤርትራን ፀሊእኻ ንመንእሰይ ተውፅኦ ዘለኻ ተስፋን ሃፋን እንዳገበርካ ንስኻን ዝኸማኻን ኢኹም። እዚኣ ዘርሰናይ። እዚኣ እያ ከም ዘላታ። ዋ መዋል ሓንቲ ንይከኣለ ገብረስላሴ ሓደ ግዜ ረጊመ ነይረ። በቃ ንስኻ ኸዓ ካብ ደቅኻ ይረግምን እየ። ንርእስኻ ግን እግዚኣብሔር ኣምላኽ፣ ከምዚኣ ተኾይንካ ፍርዲ፣ ዘርሰናይ፣ ጸገም ነውሪ። የብሉን። ስምዓኒ፣ ከም ዝወፁ ብምንታይ ትፈልጥ? ናብ መን ይድውሉ? ዘርሰናይ፣ ኣነ ታቦት እየ፣ ምሳይ ዝተማጎተ ሰብ ኣይውዕል ኣይሓድር ወይ ክእሰር ወይ ይሓምም። ታቦት ገዲፍካ ሲ፣ ታቦት ገዲፍካ ካልእ ኩን። ንስኻ ረጊምካ ተደልድሎ ዓንዲ የለ፣ ተጥፍኦ ተፍርሶ ዓንዲ የለ፣ መሪቕካ ተደልድሎ ዓንዲ የለን። ረጊምካን መሪቕካን ተብፅሕ እንተትኸውን ንነብስኻ ምኾንካ ከም ሓራስ ድሙ 10 ዓዲ ትቕይር ዘለኻ። ኣንተ ሃዋርያ ንነብሱ ይከውንን እዩ። ሃዋርያ ንነብሱ ይከውንን እዩ። ሃላይ ኣይትኹን። ንነብሱ ዘይከውን ሃዋርያ። መድሓኒና ኢየሱስ ክርስቶስ ንነብሱ ኮይኑ ድዩ? ግደፎ፣ ግደፎ። እዚ ረጊምካ ተብፅሕ እንተትኸውን ነቲ ትፀልኦ መንግስቲ ረጊምካ መቐተልካዮ። ኣብ ዋንጀል ብላ እኳ ረዮ ሕጂ ኣብ ከብደይ ዝኣተወኒ ዘሎ ቁሪ። ሕጂ ንስኻ እውን ኣይትቕንን ኢኻ፣ ወይ መልሓስካ ክትቁለፍ ኢኻ፣ ወይ ከዓ መይ ክትስረ ኢኻ ሕጂ። ፍጹም፣ ፍጹም። ረጊምካ ጩቕ ተብሎ ሰብ የለ፣ መሪቕካ ደው ተብሎ ሰብ የለ። ንስኻ ንመዘናግዒ ተጠቐመሉ። ንህዝብኻ ግን ምስ ጓና ኣሕሊፍካ እናተጋሩ ቲክቶክ እንታይ ክትገብሩ ናብ ትግራይ ትሃድሙ ኣለኹም? ጽቡቕ ቶ ኢለ ዓዲኹም። ንስኻ ተህድሞ ኣለኻ ንመንእሰይ ደደው ኢልካ። እንታይ ኢለ ኣነ፣ እንታይ ኢለ ዘህድሞ? ኣብኡ ክንደይ ግዜ ወተሃደር ክትኮን እንታይ ክዓብሰልኩም እዩ? ወፂና ከምዚ ክዳን ገዚእና፣ ከምዚ ሞባይል ኣለና፣ ንዓውፃ ክንሕውለልካ ኢና ኢልካ ተውፅኦ ኣለኻ። ሽዑ ኣብኡ ትሸጦ ኣብ ነገር ትስምስሞ። ኢማን ተልዩ ከማን ተይለስ እግዚኣብሔር መልሓሰይ ትቆልፋ። ንስኻ ሽዑ ነቶም ሰምሳሮ ተቐብሎ፣ ካብኡ ገንዘብ ቁሩብ ትረክብ። እቶም ኣብኡ ዘለዉ ኣነስ ገንዘብ ሰምሳሮ ይረክብ ዘርሰናይ። እቶም ኣብኡ ዘለዉ ሰምሳሮ፣ እቶም ኣብኡ ዘለዉ ሰምሳሮ ዝኾነ ሰብ ሰብ ከየእቱ፣ ባዕለይ ክምክቶ እየ፣ ግደፉ፣ ጫውጫው ኣይደልን እየ። ንስኻ ንሰምሳሮ ሸጥካ፣ ምስቶም ሰምሳሮ ቴሌፎን ትለዋወጥ፣ እስኻ ኢኻ ኣብ እንዳ ተቃወምቲ ገዛ፣ ሰምሳሮ ትግራይ ኣብ እንዳ ተቃወምቲ ገዛ እዮም ዝዛረቡ። ዋ፣ ኣነስ ንሰምሳሮ ተራኺበ ተዛሪበ ይፈልጥ? ዝኸማኻ፣ ዝኸማኻ፣ ንስኻ ዝኸማኻ፣ ንስኹም፣ እቶም ከምኡ ስነ ሓሳብ ዘለኩም ኩልኹም። የብልናን። እሞ ቅድሚ ሕጂ ምሳና እንዲኻ ነርካ፣ ከምኡ ትገብር ነርካ? ኣነ ይገብርን እየ፣ ኣነ ከምኡ ዝገብር ተዝኸውን ሰናፋስ ድዮም ዘየውፅኡለይ ንዓይ ስጋብ እሞ ምሳና እንዲኻ ነርካ ንስኻ ሕጂ? እወ፣ ኣነ ተቃዋማይ እንደ ነይረ። እሞ ከምኡ ትገብር ነርካ ንስኻ? ኣነ ይገብርን እየ፣ እንተዝገብር ስጋብ ሕጂ እንታይ ኢልኩም ሒዝኩምኒ? ከምኡ እንተዝገብር ከዓ ገዛይ ምደቀስኩን ኣብ ቃልዕ ኣይምወፃእኩን፣ ገባር ክፉእ እንደ። ፃዕዳ ንፁህ ስለ ዝኾንኩ ተገቲረ ይዛረብ ኣለኹ። ከምኡታት ኣበር እንተዝነብረኒ ግን ቀደም እንታይ ክትገብሩ ፅኒሕኩሞ? እንታይ ክትገብሩ እዚ ኣቐሚጥኩሞ? እንታይ ክትገብሩ ፅኒሕኩሞ? ሰለፍናን መዓኮርናን ከይተረፈ እንዳውፃእኩምስ ክንድዚ ዝኸውን ጉዳይ ጌርና ኣበይ ከተቐምጥዎ? ከምኡ ይገበርናን ኣንፃር ሰምሰርቲ ኢና ንቃለስ ነርና። ኣብ ሊብያ ዝስምስሩ ዝነበሩ ንኸስስን ነትሕዝን ኢና ነርና። ሰምሳሩ ዓገብ እንዳበልና ኢና ንደርፍ ነርና። ኪድ ደርፈይ ስምዓዮ እቲ ባሕሪ ዝብል። እሞ ኣነ ዘርሰናይ ኩሉ ሻዕ ኣንጻር ጸረቕትን ኣንጻር ዝምውናን እየ ዝዛረብ። ኣንጻር ዝምውና እንተተዛረብካ ዘማዊ ኮይንካ ትጸንሕ። ኣፍካ ዘማዊ እዩ። ሻርሙጣ ከልቢ ከምዚ ክትብል ገበርኩዋ ጥነስኩዋ ክትብል ኢኻ ትውዕል። ኣፍካ ኣንጻር ይብል፣ ተግባርካ ኣየናይ እቲ ሓቂ ክርዳእና ኣይክእልን። እንታይ ኢኻ ከተዛርበና ደሊኻ? እንታይ ከተዛርበና ደሊኻ? ኣፍካ ጢዛ ደሓን፣ መዓኮራ ቅርጻ ኣብ ነገር ይማቦ እንተልዩ፣ ሕጂ ናይ ላዕሊ ጭሕሚ ሰዲድኩም ኣለኹም። ጽባሕ ንግሆ ከዓ እንታይ ከም ትሰድግዋ ከዓ ይፈልጥ እየ ኣነ። ስጋ ሃይለ ይብለካ ኣለኹ፣ ዘሪ ሓወይ። ስጋ ሃይለ ይብለካ ኣለኹ። ሕጂ ናይ ላዕሊ ጭሕምኹም ሰዲድኩም ኣለኹም፣ ጽባሕ ንግሆ እንታይ ከም ትሰድጉ ክፈልጥ እየ። ይፈልጥ እየ። ስጋ ሃይለ። ስጋ ሃይለ እየ ዝብለካ ዘለኹ። ኣይኮነን፣ ኣይኮነን፣ ኣፈወርቂ፣ ልክዕ ሕሰብ። ኣነ ልክዕ ዝነግረካ ዘለኹ ይዋዚ ኮንኩን ዘለኹ። ሓፋሽ ይዕዘበካ ኣሎ ህዝቢ። ህዝብናን መንግስትና ዝበና ተልእኾ ሕዚ እውን ተስ ነስመራ ብፅንዓትን ጅግንነትን ዳግም ታሪክ ክንሰርሕ ቃል ንኣትወላ መዓልቲ እያ። ሰለስተ ዓበይቲ ዕላማታት ኣለዎ እዚ በዓል። ከዘክረካ፣ ድሕሪ መረጻ ሓዲኣ ኣላ ብዛላምበሳየ፣ ኣስመራ እንተዘይኣትየ ኣይትግራዋይኒ። ኣይነበረን ድዩ ርሱን ጉራ ብሕልሚ ክብጻሕ ነስመራ? ኣይትሓዙኒ ልቐቑኒ በዚሑ፣ ጥሩምባ ኲናት ሕሱም ተነፊሑ፣ እዱድ ዘመተ ጉዳም ጃህራ፣ እልቢ ዘይብሉ ዳንኬራ። እሞኸ ደኣ ከመይ ነይሩ ጉዕዞ ውራ ውራ ናብታ ዓባይ ከተማና ኣስመራ? ሚሳይል ደርቢኻ ዝሰዓት ኣሰራ፣ ምድረ መላእኽቲ ቅድስቲ ስፍራ። በልሓዝ ከዘክረካ ሓንቲ በብሓንቲ። ሎሚ እውን ኣሎ እቲ ናይ ትማሊ ጣማዓት ገድሊ። ሎሚ እውን ኣሎ ዋርሳይ ሜቑ ተካትዕ ዒቑ። ሎሚ እውን ኣሎ ኣብ ለምለም መሬት ሓጹር ዶባቱ። ሎሚ እውን ኣሎ። ሕጂ እውን ከዘክረካ ዳግማይ ዝወፈርካሉ ወፍሪ፣ ሕልሚ ዓባይ ትግራይ ከተስግሮ ንባሕሪ። በል ሓዘኒ ኣለኹ ገና ብዛላምበሳ ፋጺ ዓዲግራት ክጅምረልካ፣ ዕዳጋ ሓሙስ መሓመድ ነጋሽ ብማእከል ሰንጢቑ ምስ ኣበለካ ኣላሽ። ሕጂ እውን ከዘክረካ ሃገረ ሰላም ጉያ ጎረሮ ነዌ፣ ዕዳጋ ሰሉስ ክሳድ ሕረድ ውረድ፣ ዳዕሮ ሓፋሽ ጽንጽላ ደብረ እንዳስላሴ፣ ሓሽከት ተደኪሩ ሓመድ ምስ ለሓሰ። ሕጂ እውን ከዘክረካ ምስላ ኣቦታትና ወዲ ድሙ ከም ኣመሉ መዓስ ይሓፍር ኮይኑ፣ ኣይተሳዕርናን ይብል ብዕምቱ፣ ዝተሳዕረ ስዑር ሓሶት ስንቁ፣ ኣለኹ ይብል ኣሚኑ ለኣኽቱ፣ ዘይርብርብ ዕሸላት ቀቢሩ፣ ንህዝቡ የደናግር ሓሶት በራቢሩ። እታ በዓል መትከል ንኽብሪ መሬት ወይ ኣብ ቅድሚ ዝትከል፣ ሓየ ጅግና ቅያ ዝልማዱ ብርኮም ዝሰብሮም ንዝሓንገዱ ኣላሽ ዘብሎም ብትዕቢት ዝመንገዱ። በል ሓዘኒ ወጋሕታ ዘበሰረ ሻዕብያዊ ድምፂ። መዳፍዕ ክሓንን እናንቀጥቀጠ ምድሪ፣ ኣጋርና ይሃጅም እናጸረገ ይሓንን። ይጉልበትካ እቲ ፈታሽን ጸራግን ቀይሕ ሰራዊት፣ ንጉስ ባይታን ሰማይን፣ ረሽራሽናወ ፍናንን መትከልን። በል ሓዘኒ ቀርሰበር ዓይጋ ምኹያም፣ ድዃን ሳቦያ ዓሲምባ፣ ልጋት እንዳ ተወልደ መድህን፣ ድፋዓትካ ሰይሩ ንቕድሚት ክሓንን፣ ኣግዓ ጠርቀ ዖራ ፎርቶ ካዴርኖ፣ ብየማን ብጸጋም ሓየት ምስ ከርደኖ፣ ደንጎሎ ጡብ ጎርዞ፣ ዝባን ታህሰስ ዝባን ሑጻ ኣውቶቡስ፣ ዓቐብን ቁልቁልን ጅግና ክፈናጥስ፣ ኣሎ ሜካ ወሃብ ደገፍና ኮርዒዳ፣ ድፋዓቶም ዝቕይሮ ናብ እሳተ መኼዳ። ራማ ብዓባያ ከዘክረካ፣ ፈንጂ ዘራእኻላ እናሃደምካ፣ በል ክነግረካ ዋርሳይ ንሓመዱ፣ ማሕልኡ ዘጽንዕ ስለ ሓመድ ዓዱ፣ ዝጸንሕ ዘይብሉ ደው ኢሉ ኣብ መንገዱ፣ ኣዲኡ ዘይወቅዕ ንሓመዱ ኣብ ሓመዱ። በል ከዘክረካ ዓዲ ፍታው መረብለኸ በራኽ ዓዲ ኣቡን፣ ጭላ ዳዕሮ ተኽሊ ዕዳጋ ሓሙስ ዕዳጋ ቀዳም፣ ኣንፈትካ ኣጥፊእኻ ዝኣተኻሉ ናብ ጸላም። ማርያም ሸዊቶ ኣብቲ ሓያል ፈተነ፣ ሓዝ ተተሓዝ ኢድ ብኢድ ምስ ኮነ፣ ሓየትና ኮርዒዳ ትሕጹም መዓንጣ፣ መኣዝኑ ከየጥፍአ ዝቐብር ሰብ ቆረጣ። ከዘክረካ ሩባ በለሳ ጎሮ ስርናይ፣ ዕርዲ ጀጋኑ ዕዳጋ ረቡዕ፣ መዓስከር ሳዕረ መኮንን፣ ተወዳእና ዝበልካሉ ወይ ኣነ፣ ብርሃን ስኢንካ ዝኣተኻ ናብ ድነ። በል ይኣኽለና፣ ሕጂ እውን ኣሎ እቲ ጅግና፣ ደኺመ ዘይብል ዓንዲ ማእከል ቤትና፣ ብረቱ ነዊቱ ብማዕረ እናበራረየ፣ ይሃንጽ ኣሎ ሃገሩ ኪንዮ ደበና፣ ጥልመትካ እናረኣየ። ዛረቡ ኣለኹም እሞ ኣነ ኸዓ ትሓቱኒ ሕቶ ኣለኒ። ኣነ ናተይ ነገራት ከኣ ክዛረበኩም ትዕዝብቲ ኤርትራ ከይደ ኣነ። ኣነ ሓምሻይ ዙርያ እየ። ካብ ኤርትራ 14 ዓመት ተፈልየ ነይረ፣ ከይደ ኤርትራ ርእየ እየ። ከመይ ከመይ እዩ፣ እንታይ እንታይ እዩ ከኣ ሕተቱኒ፣ ኣነ ኸኣ ክዛረብ። ኣፍስስ ኣፍስስ ኣብሎ እቲ ዝረኣኻዮ ኣቤል ወደይ። እወ፣ ግን እንታይ ናቕፋ ያሆ። እወ፣ ሕጂ እንታይ ከም ደልየ ሲልካ? ሓሳዊ ሰብ ኣይፈቱን። ኣብ ኤርትራ ሓሳዊ ሰብ ማርያም ጽልኦኻ ክገርመካ። ኣየሩኻንካ። Thank you. ኣየሩኻንካ። ጡፍ የብሉልካ ክገርመካ። ኣብ ኤርትራ ዋላ ሕጂ ክምለስ ኣነ ጸገም ዘሎ ክዛረብ እየ። ጸገም ኣሎ፣ ናይ ኤሌክትሪክ ጸገም ኣሎ፣ ናይ ማይ ጸገም ኣሎ፣ ናይ ኩሉ ጸገም ኣሎ። እምበር ከምዚ እዚኦም ተጎሚሖም ዝኸዱ ዋላ ካበይ ኣትሒዝካ ከምኡ ኢና ነርና ምሽ? ማራ በሉ፣ እቶም ሓሶት ዝዛረቡ እዮም ጸልኡ። እዚኣ ክዛረብ ዘለኒ ኣነ ብጣዕሚ። እዚ ኣጸቢቕካ፣ ኣጸቢቕካ፣ ኣጸቢቕካ ከምዚ ወራዲኻ ንመንግስቲ ኣቤሎ፣ ሓሲብካ ምቅራብ ምዝራብ ጽቡቕ እዩ። ከምዚኦም መንግስቲ ምንቃፍ ከምዚ ጌጋ ኣይትሕሰቡ። ማይ የለን ሕጂ፣ ማይ የለ፣ ኤሌክትሪክ የለ፣ ገለ የለ ኣብ ኤርትራ። ኣነ ክዛረበኩም ባዕለይ። ኣብኡ እየ ቀኒ፣ ሕጂ ዓርቢ እየ መፅያ። ሰብ ግን ሃገሩ ከም ዘፍቅር ፍለጥዎ። ካብ ሃገሩ ኣይተጥፍእዎ ሰብ። ክገርመኩም፣ መንግስቲ ኤርትራ ከምዚኦም፣ እዚኦም፣ ንዓና ከምዚኦም ጽቡቕ ኣለና፣ ከምዚ ኣብ ርእስና ኣሎ። ክገርመኩም፣ ንበዓል ሚኪ ተትመጹ ደስ ምበሎም። ክገርመኩም፣ ሚኪ በል ገለ ዝዛረቡ ገለ። ሕጂ ኣነ እታ ዝፈልጦ ክዛረብ እየ፣ ኣይትሓዙለይ። ሓቂ፣ ሓቂ እያ። ንሕና ከምዚ ነብስና ክጥዕመና ንዖም እውን ካልእ ኣነግድዕ ሰብ ሓቂ ምዝራብ እዩ። ዋላ ሕጂ ኪድ እንዶ ኣብ ኤርትራ ጋስ ማይ የለን። ኣነ ሕጂስ ኣበይ በፂሐ ኢልካ? ኣብ ኤርትራ ከይደ ባፅዕ በፂሐ፣ ባረንቱ በፂሐ፣ መንደፈራ በፂሐ፣ መንደፈራ ስጋብ ማይ ድማ በፂሐ፣ ማይ ድማ። ዓዲ ዃላ በፂሐ፣ ደቀምሓረ ኸዓ፣ ደቀምሓረ ዓላ ከይደ፣ ኩሉ ርእዮ፣ መንገዲ ርእዮ፣ ሓጎፅጎፅ መንገዲ የብሉ፣ ዘይዕረ መንገዲ፣ ጥቑዓ ደበለ መንገዲ። ህዝቢ ኤርትራ ሃገሩ ፈቱ እዩ። ሕጂ ካልእ ፖለቲካ ነገር ኣነ ሕጂ ናይ መንግስቲ ጸቕጢ ኣይፈልጦን። ግን ኣብ ኤርትራ መዓት ጎደሎ፣ መዓት ጎደሎ፣ መናብሮ ኣይተቐየረን፣ ሸርፊ ኣይሕገዝ ሰብ። ዋላ ሕጂ ኣነ እዚኣ ዛሪበካ ምሽ ኣለኹ፣ ክምለስ ይኽእል እየ ጽባሕ። ጽባሕ ኔክስት ይር ክመጽእ እያ። ክምለስ እየ ኤርትራ። ግን ሓቂ ምዝራብ ጽቡቕ እዩ። ሕጂ ሳምታይምስ ምንጋር ጽቡቕ እዩ። ንሕና ፖለቲከኛታት ኣይኮንና። ንሃገርና ናይ ህዝብና ጸገም ምዝራብ ጽቡቕ እዩ። ኣነ ተቃዋማይ ኮነ ኣይኮንኩን። ኣነ ደጋፋይ እየ፣ ትፈልጠኒ ኢኻ። ቀንዲ ደጋፋይ ኢኻ። ግን ጸገም ምዝራብ ጽቡቕ እዩ። ስኢልካ ተወፂዕካ ስኢልካ ምንባር ጽቡቕ ኣይኮነን። እምበር ዋላ ኣብ ዝኾነ ነገር ህዝቢ ኤርትራ ኣይጠዓሞን። ሓቂ ምዝራብ። ደሓን ሓልፈልና ክኸውን፣ ሓልፈልና ክኸውን፣ ኣነ ምስ ረኣኽዎ ግን ኣይጠዓሞን ብሓጺሩ። ኣነ ሰብ ተስፋ ቆርጸኩም ኢለ ይኸውን፣ ግን ኣይጠዓሞን። ሓቂ ምዝራብ ሲ ንመዓተብካ። ያ፣ ኦኬ።